ናይ ሰንበት ዕለት 7 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ኣትሌት ጎይትኦም ክፍለ ተዓዋቲ ሌንዝ ማራቶን ኮይኑ። ዩኤል ሃብተኣብ ዋንጫ ኣንበሳ ዓቐብ ብወግዒ ተቐቢሉ። ማቴው ቫንደርፑል ሕጂ እውን ደጊሙ ተዓዋቲ ፓሪስ ሩቤ ኮይኑ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ሲነማ ሰመረ? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሒዝናልኩም መጺና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ኣትሌት ጎይትኦም ክፍለ ኣብ ኣውስትራልያ ተዓዋቲ ሌንዝ ማራቶን ኮይኑ። ኦሎምፒካዊ ኣትሌት ጎይትኦም ክፍለ ተዓዋቲ ሌንዝ ማራቶን ብምዃን ወርቂ መዳልያ ተሸሊሙ። እዚ ኣትሌት ኣብቲ ብሰንበት ዝተኻየደ ውድድር ብ2 ሰዓትን 8 ደቂቕን 11 ካልኢትን እዩ ዕዉት ናይዚ ብዙሓት ኣትሌታት ዝተሳተፍሉ ውድድር ኮይኑ። ንዕኡ ስዒቦም ከኣ ኬንያዊ ኣትሌት ዴኒስ ኬፕኮጎ ብ2 ሰዓትን 4 ደቂቕን 24 ካልኢትን ካልኣይ ኮይኑ ክኣቱ ከሎ፣ ኢትዮጵያዊ ኣትሌት ጎንፋ ደበሌ ከኣ ብ2 ሰዓትን 8 ደቂቕን 33 ካልኢትን ሳልሳይ ኮይኑ ኣትዩ። ዩኤል ሃብተኣብ ዋንጫ ኣንበሳ ዓቐብ ብወግዒ ተቐቢሉ። ሎሚ ሰንበት ዕለት 7 ሚያዝያ 2024 ዙር መርሲን ቱርኪ ናይ መወዳእታ ራብዐይቲ መድረኽ ውድድር ብምክያድ እዩ ተዛዚሙ። እዚ ውድድር ዩኤል ሃብተኣብ ተዛንዩ ኣትይዎ፣ ምኽንያቱ ኣቐዲሙ ኣብ ዝነበረ ውድድር ናይ ዓቐብ ማልይኡ ኣውሒሱ እዩ ነይሩ። እዛ መድረኽ ኣብ ንፋስ ዝበርትዖ ገማግም ባሕሪ እያ ተኻይዳ። ተቐዳደምቲ ኸኣ 124 ኪሎ ሜተር ንውሓት ዘለዎ ውድድር ሸፊኖም እዮም ነዚ ዙር ተፋንዮሞ። እዛ መድረኽ ንዳዊት የማነ ግን ኣገዳሲት መድረኽ እያ ነይራ። ከም ዝፍለጥ ዳዊት የማነ ናይ ነጥቢ ማልያ ወኒኑ እዩ ናብዛ ውድድር ኣትዩ። ኣብዛ መድረኽ ከጋጥም ንዝኽእል እንተታት ከኣ ተጠንቂቑ እዩ ክዝውር ተገዲዱ። ብዓቢኡ ኸኣ ኣብ ድምር ናይ ግዜ ሰሌዳ ኣብ ሳልሳይ ደረጃ ስለ ዝርከብ እውን ብኹሉ ሸነኻቱ ብጥንቃቐ ዝወዳደሮ ውድድር እዩ ነይሩ። ናብዚ ውድድር ምስ ንምለስ፣ ከም ኣብ ጎልጎል ዝተኻየደ ውድድር ምዃኑ ዓባይ ጉጅለ ብጥንቃቐ እያ ክትከይድ ውዒላ። ዝኾነ ከጋጥም ዝኽእል ናይ ምምላቕ ፈተነ ሓደጋ ከምጽእ ስለ ዝኽእል፣ ናይ ግዜን ነጥብን ተቐዳደምቲ ኣብ ተሓላሎ ኮይኖም እዮም ተጓዒዞም። ብተወሳኺ፣ ንፋስ ገምገም ባሕሪ በይንኻ ሃዲምካ ክውዳእ ስለ ዘይክእል፣ ዝጥቀስ ናይ ምምላቕ ፈተነ ከይተኻየደ እዩ መዛዘሚ ሕንጻጽ ተበጺሑ። ዓባይ ጉጅለ ኸኣ ብሓደ ተጠርኒፋ ቅጽበታዊ ውድድር ገበረት። ኣብቲ ዝነበረ ናይ ቅጽበታዊ ውድድር ከኣ እቶም ክተሓላለዉ ዝወዓሉ ናይ ግዜን ናይ ነጥብን መተሃላለኽቲ ዘርኣይዎ ፍሉይ ነገር ኣይነበረን። በንጻሩ፣ ካልኦት ናይ መድረኽ ዓወት ከመዝግቡ ዝደልዩ ተቐዳደምቲ እዮም ከቢድ ህልኽ ዝተራእዮ ቅጽበታዊ ውድድር ኣካይዶም። ኣብ መወዳእታ ከኣ ሰርጌ ሮስቶቭ ቀዳማይ ኮይኑ ተዓዊትላ። ኣብዛ መድረኽ ናይ ዓቐብ ማልይኡ ኣውሒሱ ዝኣተወ ዩኤል ሃብተኣብ መበል 28 ደረጃ ኣትዩ። እቲ ኣብ ሃድን ብጫ ማልያ ሳልሳይ፣ ንናይ ነጥቢ ከኣ ኣብ ዝባኑ ለቢሱ ዝኣተወ ዳዊት የማነ ከኣ መበል 45 ደረጃ ብምሓዝ ውድድሩ ግዜን ነጥብን ከይከሰረ ዛዚምዎ። በዚ ከኣ ኣብ መሪሕነት ናይ ነጥቢ ውድድር ዝዳረጎ ተቐዳዳማይ ስለ ዘይተረኽበ ወናኒ እታ ናይ ነጥቢ ማልያ ብምዃን ዋንጫን ማልያን ካብ ኣካየድቲ እዚ ውድድር ተቐቢሉ። ዳዊት ብተወሳኺ ኣብ ሓፈሻዊ ናይ ግዜ ውድድር ሳልሳይ ስለ ዝወጸ ኣብ ፖድየም ብምድያብ ተሸሊሙ እዩ። ዩኤል ሃብተኣብ ከኣ ብተመሳሳሊ ናይ ዓቐብ ማልይኡ ብዓቢ ክብሪ ምስ ተወሳኺት ዋንጫ ካብ ኣካየድቲ ናይዚ ውድድር ተቐቢሉ። ባይክ ኤድ በዞም ክልተ ተቐዳደምታ ክልተ ማልያታት ክትዕወት ከላ፣ ብተወሳኺ ክልተ ተቐዳደምታ ኣብ ብሉጻት ናይ ግዜ ካልኣይን ሳልሳይን ኣትዮምላ እዮም። ኣብ ናይ ዓቐብ ነጥቢ እውን ድሕሪ ዩኤል ሃብተኣብ ማልያ ክወስድ ዝኽእል ዝነበረ ተቐዳዳማያ ዳዊት የማነ እዩ ነይሩ። እዛ ጋንታ እውን ኣብ ናይ ጋንታታት ደረጃ ካልኣይቲ ኮይና ውድድራ ዘዚማቶ ኣላ። ኣብ ናይ ትማሊ መድረኽ ዩኤል ሃብተኣብ ካብ ናይ ሎሚ ጸወታ ዘየብኮሮ ናይ ምውዳቕ ሓደጋ ኣጋጢምዎ ነይሩ እዩ። ብሰንኩ እውን ኣብ ናይ ትማሊ መድረኽ 17 ደቓይቕ ደንጉዩ እዩ ውድድሩ ዛዚሙ። በዚ እውን ኣብታ ባዕሉ ወኒንዋ ዝነበረ ናይ መንእሰያት ማልያ ዓቢ ናይ ግዜ ክሳራ ኣጋጢምዎ እዩ። እንተኾነ እታ ዝዓበየት ሃረር ኢሉ ዝተመነያ ማልያ ኣንበሳ ዓቐብ ስለ ዝወነነ ንጋንትኡ ዓቢ ክብሪ ዝሃበ ዓወት ኮይኑ እዩ ተመዝጊብሉ ዘሎ። ባይክ ኤድ ድሕሪ ውድድር ምዝዛሙ ናይ ዮሃና መልእኽታ ኣመሓላሊፋ ኣላ። ኣብቲ ዝገበረቶ ናይ ምስጋና መግለጺ ከኣ ስም ዳዊት የማነን ዩኤል ሃብተኣብን ብፍሉይ ደሚቑ ኣሎ። ብፍላይ ናይ ዩኤል ሃብተኣብ ዓወት ብፍሉይ እያ ጸንቢላቶ። ምኽንያቱ ዩኤል ኣብ ዙር ሩዋንዳ ዘጋጠሞ መኻልፍ ክሳብ እዚ ዓወት እዚ ዝመጽእ ኣይወጸሉን ጸኒሑ። እዛ ጋንታ ናይ ዩኤል ሃብተኣብ ብቕዓትን ጻዕርን ኣዝዩ ከም ዘደነቓን ንጋንታ ምልእቲ ዓቢ ድርኺት ከም ዝፈጥርን እያ ገሊጻ። ኣብዚ ግዜ ጀርመናዊት ጋንታ ቅድድም ብሽክለታ ባይክ ኤድ ሓደ ርግጸኛ ኮይና ትኣትዎ ነገር ኣለዋ። እዛ ጋንታ ኣብ ዝኾነ ይኹን ውድድር ተሳቲፋ ናይ ዓቐብ ማልያ ከም ትውንን ርግጸኛ ኮይና ኣላ። ኣብ ዝኸደቶ ዙር እታ ብቐሊሉ ከይተጠራጠረት ትውንና ማልያ፣ ማልያ ኣንበሳ ዓቐብ እያ። እቲ ነዛ ቀያሕ ማልያ ዘምጻላ ተቐዳዳማይ ከኣ ወዲ 20 ዓመት ውልዶ ተቐዳዳማይ ዩኤል ሃብተኣብ እዩ። ዩኤል ሃብተኣብ ማለት ኣብ ውሽጢ ክልተ መዓልቲ ናይ ዙር ሩዋንዳ 52 ነጥብታት ዝኣከበ ተቐዳዳማይ እዩ። ዋላ እኳ ካብ ውድድር ብሰንኪ ጉድለት ሓበሬታ እንተተሰጎ፣ ድሒሩ ማልዩ ዝተረከበ ተቐዳዳማይ ግን ኣብ ሸሞንተ መድረኻት 52 ነጥብታት ናይ ዓቐብ ክእክብ ኣይከኣለን። ብ51 ነጥብታት እዩ ማልያ ዩኤል ብዕድል ተረኪብዋ። ዩኤል ሃብተኣብ ድሕርቲ ኣጋጣሚ ሞራሉ ተተንኪፉ እዩ። ኣብ ከቢድ ሓዘን ከኣ ተሸሚሙ። ብተደጋጋሚ ናተይስ ይድሓን ምኾነ፣ ዘሕዝነኒ ግን ናይ ስድራ ቤተይ እዩ፣ ወድና ተዓዊቱ ኢሎም ኣብ ዓቢ ደስታን ሓጎስን እዮም ቀንዮም። መዓልታዊ ክዕወት ከለኹ ሓጎሶም ወሰን ኣይነበሮን። ኣኹሪዕካና፣ ኣጸዊዕካና እንዳበሉ መዓልታዊ ክድውሉለይ ቀንዮም። ብፍላይ ስመይ ኣብ ዜና ክሰምዑ ከለዉ ሓጎሶም ወሰን ኣይነበሮን። ባባ ብፍላይ ብጣዕሚ እዩ ዝሕጎስ ነይሩ። ሕጂ ግን ብዘይጠቅም መገዲ ማልያ ኣንበሳ ዓቐብ ክስእን ከለኹ ብጣዕሚ እዩ ዘሕዝን። ብኸቢድ መቕጻዕቲ እየ ዝመሃር ዘለኹ። ብሕጂ ከምዚ ከጋጥመኒ ዘይሕሰብ እዩ። ጽቡቕ ገይረ ተማሂረላ ኣለኹ ክብል እዩ ሓቢሩ ነይሩ። ድሕሪ እዚ መቕጻዕቱ ኸኣ ዙር ሩዋንዳ ክሳብ ዝውዳእ፣ ዙር ሩዋንዳ ንዕኡ ጭንቀት ጥራይ ነይሩ። ኩሎም ተቐዳደምቲ ብሓጎስ ናብ ኤርትራ ክምለሱ ከለዉ፣ ዩኤል ንበይኑ ዝስምዖ ጓሂ ነይርዎ። ኣብ መወዳእታ ኸኣ ሎሚ ኣብ ዙር መርሲን ቱርኪ ናይ ሩዋንዳ ጓሂኡ ደቢሱ ኣሎ። እንቋዕ ሓጎሰኩም ዩኤል ሃብተኣብን ዳዊት የማነን። ማቲው ቫንደርፑል ሕጂ እውን ደጊሙ ተዓዋቲ ፓሪስ ሩቤ ኮይኑ። ሎሚ ሰንበት ኣብ ከተማ ፓሪስ ፈረንሳ ብልምዲ እንቋዕ ናብ ሲኦል ብሰላም መጻኹም ብዝብል ስም ዝጽዋዕ ዝዓበየ ናይ ሞኒመንት ውድድር ቅድድም ብሽክለታ ፓሪስ ሩቤ ተኻይዱ። እዚ ውድድር 257 ኪሎ ሜተር ዝሽፍን ኮይኑ፣ ካብዚ ኸኣ እቲ 55 ኪሎ ሜተር ብኮብልስቶን ዝተሰርሐ ምፍጣርካ ዘጽልእ ጽርግያ እዩ። ፓሪስ ሩቤ እቲ ዝኸበደ ውድድር ቅድድም ብሽክለታ እዩ። ኣብዚ ውድድር ተቐዳደምቲ ማይ ገዲፎም ደም እንዳረሃጹ እዮም ውድድሮም ዝዛዝሙ። ድሕሪ እዚ በዳሂ ውድድር ተቐዳደምቲ ቃለ መጠይቕ እኳ ዝገብርሉ ሓይሊ ኣይረኽቡን እዮም። እዚ ውድድር እዚ ምስ ከበድቲ ሓደጋታት፣ ኣስካሕካሒ ጽርግያ፣ ጭቃን ጨፍቃን ተጻዊርካ ትዛዝማ ውድድር እያ። ኣብ ገለገለ እዋናት ተቐዳደምቲ ብጭቃ ስለ ዝሽፈኑ ብካርትሽ ማይ እዮም ዝሕጸቡ። ናብዚ ውድድር ክንመልሰኩም፣ እዛ ናይ ሎሚ ዓመት ውድድር ኣዝያ ከባድን ሓደገኛን ክትከውን እዩ ትጽቢት ነይሩ። ጅምር ከየበለት እያ እውን ብሓደጋ ተበጊሳ። ናይ ሊድል ትሬክ ጆናታን ሚላን ከኣ ግዳይ ኮይኑ ድሕሪት ተሪፉ። ኣብ ዝተረፈ ርሕቀት ግን እዛ ውድድር ሎም መዓልቲ ክብራ ዝቕንጥጥ ጎብለል ተረኺቡ እዩ ኣፍኪስዋ። እዚ እሳት ኮይኑ ከም ማይ ጠምጠም ኢሉ ንርሕቀታ ዕጥጥ ከይበሎ 47.8 ኪሎ ሜተር ኣብ ሰዓት እንዳረገጸ ዝወደኣ ተቐዳዳማይ ቫንደርፑል እዩ። 47.8 ኪሎ ሜተር ኣብ ሰዓት ኣብ ሓጺር ናይ ክሮኖሜተር ውድድር እውን ገለ ተቐዳደምቲ ክሃርሞ ዘይክእሉ ግዜ እዩ። ቫንደርፑል ግን ነዛ ውድድር ብናይ 3 ደቂቕ ፍልልይ ተዓዊቱ ናይ በይኑ ሓድሽ ታሪኽ ኣጽሒፍሉ ኣሎ። ቫንደርፑል ነቲ ናብ ሲኦል እንቋዕ ደሓን መጻኹም ዝብል ጭርሖ ናይዚ ውድድር ካልእ ካብ ዝብርትዕ ውድድር ተረኺብኩም ጸውዕኒ እምበር ስም ሲኦል ኣይተቃልሉ ዝበለ እዩ ዝመስል። ኣራግጽኡ፣ ፍጥነቱን ሓይሉን ርኢኻ እዚ ተቐዳዳማይ እንታይ እዩ ዝኸውን ዘሎ እዩ ዘብል። ኣብ ውሽጢ ወርሒ ዘይምልእ ግዜ ንሰለስተ ዓበይቲ ናይ ክላሲክ ውድድራት በይኑ ተዓዊትለን ኣሎ። ኩሎም ተቐዳደምቲ ንቫንደርፑል ምሕላው ገዲፎም እዮም። መን ካልኣይ ወጸ ኣብ ዝብል ውድድር ጥራይ እዮም ተጸሚዶም ዘለዉ። ኣብዛ ዕለት እቲ ንቫንደርፑል ክምክት ትጽቢት ዝተገብረሉ ማዲስ ፔደርሰን ናይ ሊድል ትሬክ ንቫንደርፑል ከርክብ ክብል ነቲ ኣብ ቅጽበታዊ ውድድር ዘይምሕር ፊሊፕሰን እዩ ክሳብ መዛዘሚ ሕንጻጽ መሪሑ ኣምጺእዎ። ፊሊፕሰን ኣብ መወዳእታ ሕንጻጽ በጺሑ ክምሕረካ ኸኣ ዘይሕሰብ እዩ። ኣሰር ወዲ ጋንትኡ ቫንደርፑል ተኸቲሉ ኸኣ ካልኣይ ኮይኑ ኣትዩ። ፊሊፕሰን ሎሚ ካልኣይ መዓልቲ እዩ ኣሰር ቫንደርፑል ዝሕዝ ዘሎ። ኣብዚ ውድድር ሻሙናይ ኮይኑ ዝኣተወ ቲም ቫን ዳይክ ካብ ጽርግያ ወጺኻ በቋራጭ ናብ ቅጽበታዊ ውድድር ኬድካ ብዝብል ምኽንያት ደረጅኡ ተሰሪዙ ናብ መበል 16 ደረጃ ወሪዱ ኣሎ። ኣብ መወዳእታ ማን ዩናይትድ ጸሎት ጓርዲዮላን ኣርቴታን ኣስሚራ። ክሳብ 45 ደቂቕ ተወዲኡ ዕረፍቲ ዝኣክል ኣይነበረትን። ዋላ ሓንቲ እውን ትኹን ናይ ጎል ፈተነ ከየካየደት እያ ወጺኣ። እዚ ድሕሪ ጥቅምቲ 2015 ንመጀመርያ ግዜ እያ ትደግሞ ዘላ። በንጻሩ ሊቨርፑል ብሉዊስ ዲያዝ 1-0 መሪሓ ወጺኣ። ድሕሪ ዕረፍቲ ግን ዩናይትድ ካብ ፈርናንደዝን ማይኑን ክልተ ጎላት ብምእታው ንሊቨርፑል ሓደጋ ወዲቓታ። ክሳብ ሳላሕ ብፍጹም ቅላዕ መቕጻዕቲ ዘመዓራርያ ኸኣ ዩናይትድ ትመርሕ ነይራ። ጎል ናይ ሳላሕ ግን ንሊቨርፑል ኣመዓራርያታ። ብድሕሪ እዚ ሊቨርፑል ብዙሕ ፈተናታት ኣካይዳ ክሰልጥ ኣይከኣለን። መፍቶ ኣርሰናልን ሲቲን ኮይና ኸኣ ጸወታ ተዛዚሙ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ኣብ ዝቕጽል መደብና ብሰላም የራኽበና። ሰሰናዩ።